سلام عب ملع عالم كنكم نمدباتنا كتكتاتلو عب چانل مستيات بيتنا مسانا زرلخم كبرات تخطاتلتنا كاب مأكل كتما نورنبرغ مسخم زرلخو زكارياس كبر عبي نايلومي عصر شدشة تحساس كرد تشحن عسران فنونا حجي جمرالو سنعي مكتتال ሕብረት ኣውሮጳ እቲ ኢትዮጵያ ብመልክዕ ሓገዝ ሰሊዕዎ ዝነበረ 9 ሚልዮን ዩሮ ብምኽንያት እቲ ኣብ ክልል ትግራይ ዝተፈጥረ ኩናት ኣብ እዋኑ ክልግሶ ከም ዘይኮነን ስሒብዎ ከም ዘሎን ኣፍሊጡ። ኤሮጳ ሕብረት ንዓመታዊ ባጀት ኢትዮጵያ ዝውዕል 9 ሚልዮን ዩሮ ሓገዝ ክገብር እንከሎ 10% ካብ ሓፈሻዊ ዓመታዊ ባጀት ኢትዮጵያ ብሓገዝ መልክዕ ንምሽፋን እዩ። ኣብ ኢትዮጵያ ብ4 ሕዳር 2020 መንግስቲ ፈደራል ኣብ ልዕሊ ዕላዊ መንግስቲ ትግራይ ወታሃደራዊ መጥቃዕቲ ክካየድ ምስ ወሰነ ኣብቲ ከባቢ ን5 ሳምንታት ከቢድ ሰብኣዊ ቅልውላው ብምስዓቡ ኣውሮጳዊ ሕብረት እቲ ኩነታት ኣዝዩ ከም ዘተሓሳሰቦ ክሕብር ፀኒሑ እዩ። ነዚ ኣጋጣሚ ተጠቒሞም ዝተፈላለዩ ማዕከናት ዜና ንወሃቢት ቃል ቀዳማይ ሚኒስተርን ንናይ ኢትዮጵያ ፋይናንስ ሚኒስተርን ርእይቶ እንተለዎም ኣብዝሓተትሉ መልሲ ክረኽቡ ኣይከኣሉን። እዚ ገንዘብ እዚ ክድስክል ምዃኑ ቅድሚ ገለ ሳምንታት ፅንፅንታ ኣብ ዝተሰምዓሉ ኣብዪ ኣሕመድ ሓገዝኩም ኣየድልየንን እዩ ኣነ ድኻን ኩርዕን እየ ክብረተይ ከዓ ንሓገዝ ክብል ኣይሸይጥን እየ ክብል ተዛሪቡ ነይሩ። መንግስቲ ኢትዮጵያ ነቲ ኣብ ማይካድራ ብመንእሰያት ትግራይ ኣብ ልዕሊ ተወለድቲ ብሄር ኣምሓራ ተፈፂሙ ዝበሎ ጃምላዊ ቅትለት ብነፃ ኣካላት ክምርመር ኣብ ዝተሓተተሉ ኢትዮጵያ ነቲ ጉዳይ ብዓላ ሒዛቶ ስለ ዘላ ናይ ደገ ምትእትታው ኣየድልየናን እዩ ንሕና ኣብዚ ጉዳይ ሞግዚት ክኸውን ዝደሊ ኣይነፍቅደሉን ኢና ኢሉ ነይሩ። ፈደራል መንግስቲ ኢትዮጵያ ብዘይካዚ ኣብ ልዕሊ ሰራሕተኛታት ረድኤት እውን ተኽሲ ከም ዝኸፈተ ተኸሲሱስ ተኣሚኑሉ እዩ። ኤረጳዊ ሕብረት ነዚ ኩሉ ብምውህላል ትማሊ ኣብ መደምደምታ ከም ዝበፅሐ ዘፍለጠ ክኸውን እንከሎ ብዛዕባ እዚ ጉዳይ ግን ብራስለስ ንጋዜጠኛታት ተወሳኺ ሓበሬታ ክህብ ፈቓደኛ ኣይኮነን ዘሎ። ኤረጳዊ ሕብረት ዝፅውዖ ዘሎ ኣብ ኢትዮጵያ ማለት ኣብ ትግራይ ሰብኣዊ ረድኤት ክፍቀድ ኩናት ደው ክብልን ናይ ማዕከናት ዜና ነፃነት ክረጋገፅን ዝብል እዩ። መንግስቲ ኢትዮጵያ ከም ዝፍለጥ ኣብ ትግራይ ዝኾነ ናይ ዓለም ጋዜጠኛ ንኸይኣቱ ብመንገዲ ኣብ መላእ ዓለም ዘለዉ ኤምባሲታቱ ኣቢሉ ናብ ኢትዮጵያ ዘእቱ ቪዛ ይኽልክል እዩ ዘሎ። ኩናት ይካየድ ከም ዘሎ ብምሕባእ ከዓ ኣነ ተዓዊተየ ጸላእተይ ከዓ ተደምሲሶም እዮም ክብል ንዓለም ብወግዒ ኣውጂ እዩ። እቲ ሓቂ ግን ኣብ ትግራይ ሕጂ እውን ኩናት ይካየድ ምህላው ጥራሕ ዘይኮነ ካብቶም መንግስቲ ኢትዮጵያ ጁንታ ኢሉ ዘጠመቖምን ሒዘ ናብ ሕጊ ከቕርቦም እየ ዝበሎም ወገናት ንወላ ሓደ ክሕዝ ኣይከኣለን ዘሎ። ብዘይካዚ መንግስቲ ኣብዪ ኣብ ልዕልቶም ኣብ ትግራይ ዘለዉ ኤርትራውያን ስደተኛታት እውን ናይ ዓለም ሕጊ ብዝጥሕስ ኣገባብ ኣሕሊፉ ንስርዓት ግደፍ ብምሃቡ ንባዕሉ ካብ ተሓታትነት ዘድሕኖ ኣይኮነን። ኣብ ትግራይ ኩናት ድሕሪ ምውልዑ ኣስታት 1 ሚልዮን ዝኾኑ ብብዝሒ ተጋሩ ዝኾኑ ኢትዮጵያውያን ኣብ ውሽጢ ዓዲ ክስደዱ ከለዉ ልዕሊ 50,000 ከዓ ናብ ሱዳን ብምስጋር ዕቑባ ዝሓተቱ ከም ዘለዉ ሮይተርስ ሎሚ ኣብ ዘውፅኦ ጽሑፍ ይጠቅስ። ሃገራት ምዕራብ ንኢትዮጵያ ክሳብ ሕጂ ኣብቲ ኣንጻር ሽበራውያን ጉጅለታት ኣልቃዒዳን ኣልሸባብን ኣብ ሶማልያን ቀርኒ ኣፍሪቃን ዘሎ ቃልሲ ከም ቀንዲ ተሓጋጋዚተን እየን ኣቐሚጠን ኣጸኒሐን። ሕጂ ግን ኣብ ኢትዮጵያ ዘሎ ስርዓት ንሰላማውያን ሰባት ማእከል ዝገበረ ኩናት ብምክያዱ ከቢድ ዲፕሎማስያዊ ፀቕጢ ክፈጥራሉ ይሰርሓ ከም ዘለዋ ይፍለጥ። 27 ሃገራት ኤረጳዊ ሕብረት ኣብ ኢትዮጵያ ንልምዓት ተባሂሉ ዓመታዊ ክሳብ 214 ሚልዮን ዩሮ ሓገዛት ከም ዘበርክታ እዩ ዝግመት። ኢትዮጵያ ብዘይካዚ ካብ ኣሜሪካን ዓለማዊ ባንክን እትረኽቦ ሰፍ ዘይብል ሓገዛት ገሊኡ ብመልክዕ ረድኤት ገሊኡ ከዓ ብመልክዕ ልቓሕ ከም እትቕበል እዚ ከዓ ነቲ ሃገር ወትሩ ኣብ ልመናን ኣብ ፅግዕተኝነትን ከም ዘንብራ ይንገር። መንግስቲ ኢትዮጵያ ድሕሪ 1 ወርሒ ኣብ ከተማ መቐለ ናይ መስመር ቴሌፎን ብምኽፋቱ ሮይተርስ ንነበርቲ እታ ከተማ ብዛዕባ ዘሎ መነባብሮ ሓቲትዎም ነይሩ። ነበርቲ ከተማ መቐለ ንሮይተርስ ከም ዝሓበርዎ እንተደኣ ኮይኑ ኣብ መቐለ ዕዳጋ ሃለኽቲ ነገራት ከም መሰረታዊ መግቢ ሰማይ ዓሪጉ ከም ዘሎን ቀረብ ማይ እውን ኣዝዩ ድሩት ምዃኑን ገሊፆም። ሮይተርስ ኣብ ካልእ ከተማታት ትግራይ ንዝርከቡ ህዝቢ ከዘራርብ ዕድል ኣይረኸበን፣ ይኹን እምበር ኣብኡ እውን ሕፅረት ቀረብ መግቢ ኣጋጢሙ ከም ዘሎ ገሊጹ ኣሎ። ናይ ኢትዮጵያ መንገዲ ኣየር ብወገኑ ትማሊ ናብ ከተማ መቐለ ዳግም ናይ በረራ ስራሕ ከም ዝጀመረ ሓቢሩ እዩ። ኣብዪ ኣሕመድ እውን ዝሓለፈ ሰንበት ኣብ መቐለ ምስ ጀነራላት ኣኼባ ከም ዝነበሮ
ናይ ውሽጢ ዓዲ ናይ መንግስቲ ማዕከና ዜና ፀብፂበንን ናይ ኣብይ ኣሕመድ ወሃቢት ቃል ብሌነስ እዩም ኣብዚ ሰሙን ኣብ ናይ ትዊተር ድሕረ ገፃ ዓለም ስለምንታይ ብዛዕባ ምኽፋት መስመር ቴሌፎን ኣብ መቐለ ከምዘይፀብፀበት ከምዝገረማን ርእይቶ ህዝቢ ክትሰምዕ ከም እትደልን ብምፅሓፍ ኣብ ማሕበራዊ መራኸቢኣ ጠቂዓ ነይራ መንግስቲ ኢትዮጵያ ካብ ፈለማ ምጀማር ኩናት ሙሉእ ኣቓልብኡ ናብ ከተማ መቐለ ገይሩ ይንቀሳቐስ ከም ዝነበረ ዝፍለጥ ኮይኑ ንከተማ መቐለ ምስ ተቆፃፀረ ብቕፅበት ናይ ዓወት ዜና ከም ዝዘርግሐ ይፍለጥ እቲ ኩናትን ቀልውላው ኩናትን ግን ምስ ምእታውን መሓዝን ከተማ መቐለ ክሃድእ ኣይከኣለን ኣብይ ኣሕመድ ድሕሪ ዚ ኩናት ንብዙሓት ክሳብ ዝገርሞም ከም ህፃን ቆልዓ ወተሃደራዊ ኣልባሳት ተኸዲኑ ከም ሓደ ኣዝዩ ሓያል ናይ ኩናት ጅግና መሲሉ ክሰኣል ቀኒ ኣሎ እቲ ኣብ ኢትዮጵያ ኣንፀላሊ ዘሎ ቁጠባዊ ማሕበራውን ዲፕሎማስያውን ውድቀት ግን ካብቲ ኣብይ ዝገብሮ ዘሎ ቀብ ዘርዘር ዝሓየለይ ምሁራት ተጋሩ ኣብዚ እዋን ክገብርዎ ዝግብኦም ከዓ እቲ ኣብ ትግራይ ዝተፈፀመ ግህዘት ሰብኣዊ መሰላት ብዝግባእ ጭብጢ ብዘለዎ መንገዲ ብምፅሓፍ ክስንዱን ንመንግስቲ ኣብይ ኣሕመድ ማዕቀብ ክግበረሉን ኣበርቲዖም ክሰርሑ ይግባእ እቲ ኣብ መላእ ዓለም ዝግበር ዘሎ ሰላማዊ ሰልፍታት ፅቡቕ እኳ እንተኾነ ናይ ፅሑፍ ሰነዳትን መርትዖታትን ምድላው ግን ኣዝዩ ኣገዳሲ እዩ ሎሚ ቕነ ኣብ ኤምባሲታት ኢማራት ዓረብ ዝግበር ዘሎ ሰላማዊ ሰልፍታት እውን ናይቲ ሃገር ኤምባሲታት ክጨናነቓ ገይርዎኒ ኤርትራውያን እውን እንተኾነ እቲ ኣብ ልዕሊ ኣሕዋት ስደተኛታት ኣብ ትግራይ ዝተፈፀመ ኢሰብኣዊ ተግባራት ክንስንዶ ሓላፍነትና እዩ ኣብ ቅድሚ ሕጊ ናይ ፅሑፍ ሰነዳትን ጭብጥን እንተዘየለ ወላ እውን እቲ ገበናት ከም ዝተፈፀመ ርኡይ እንተኾነ ኣብ መወዳእታ ግን ዋጋ የብሉን ስለዚ ወትሩ ኣብ ሰነዳት ክንኣምን ኣሎና ኣብ መወዳእታ ሓድሽ ምምሕዳር ኣሜሪካ ንፖለቲካ ቀርኒ ኣፍሪቃ ብፍላይ ከዓ ንቕልውላው ትግራይን ኢትዮጵያን ብኸመይ ክሕዞ እዩ ዓመተ 2021 ከተርእየና እያ እምበኣር ክቡራት ተኸታተልቲ መስትያት ቤትና ንሎሚ ዝበልናዮ ሓበሬታ እዚ ከተከታተልዎ ዝፀናሕኩም እዩ ነይሩ ደጊምና ክሳብ ንራኸብ ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ Oh, oh, oh.